ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ሰዓት 9 ምሸት ኣኺሉ ንሎሚ ቀዳም 19 መጋቢት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኤፍረም ግደ፣ ብቐንዲ ኣርእስተ ዜና ድማ እፍልም። ሚኒስትሪ ሕርሻ ድሕነት መግቢ ንምርግጋጽ ዕቱብ ቁጽጽራዊ ስራሕ የሰላስል ኣሎ። ኣብ ንኡስ ዞባ ሓጋዝ ብቕዓት ትምህርቲ ንምርግጋጽ ዓውደ ዘተ ተኻይዱ። ኣብ ተሰነይ ንተምሃሮ ኣብ ምክልኻል ገበንን ሳዕቤናት መመላኽዒ ክሬማትን ዘተኮረ ኣስተምህሮታት ተዋሂቡ። ፕሬዚደንት ዩክሬን ኣብ መንጎ ሃገሩን ሩስያን ህጹጽ ዘተ ክካየድ ጸዊዑ። ፕሬዚደንታት ኣሜሪካን ቻይናን ኣብ ኲናት ዩክሬን ዘተኮረ ናይ ቴሌፎን ርክብ ኣካይዶም። ሃገራት ምዕራብ ንሕጋዊ ጠለባት ኢራን ከኽብራ ሩስያ ተማሕጺና። ክፍሊ ሕጋጋትን ቁጽጽርን ሚኒስትሪ ሕርሻ ድሕነት መግብን ብቕዓት ሕርሻዊ ምህርትን ንምርግጋጽ ዕቱብ ቁጽጽራዊ ስራሓት የሰላስል ከም ዘሎ ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ዋና ዳይሬክተር ናይቲ ክፍሊ ኣቶ ተኽለኣብ ምስግና ምስ ኤሪና ኣብ ዝገበሮ ቃለ መሕትት፣ ምርግጋጽ ብቕዓትን ድሕነትን፣ መኻዕበቲ እቶት መድሃኒት ብቑልን እንስሳን፣ ኣዝርእትን መግቢ እንስሳን፣ መድሃኒት ጸረ ባልዕን ብቑልን፣ ውሑስ ኣጠቓቕማ ባህርያዊ ሃብቲ፣ ከምኡውን ድሕነትን ብቕዓትን እታውን ሰደድን ምስሩሓት ይኹኑ ዘይምስሩሓት ዓይነታት መግቢ ምርግጋጽ ካብ ቀንዲ ንጥፈታቶም ከም ዝኾነ ሓቢሩ። መግቢ ብደቀቕቲ ተህዋስያን፣ ኬሚካላትን ብኣካላዊ ምትንኻፍን ብቐሊሉ ስለ ዝብከል፣ ዕቱብ ምቁጽጻር ከም ዘድልዮ ዝገለጸ ኣቶ ተኽለኣብ፣ ብደረጃ ውልቀ ሰብ፣ ስድራ ቤትን ትካልን ጽሬት ምዝውታር ኣብ ምርግጋጽ ጥዕና ዝፈሪ መግቢ ወሳኒ ከም ዝኾነ ብምዝኻር፣ ነዚ ረቋሒ እዚ ኣብ ልዕሊ ዘየማልኣ ትካላት ሕጋዊ ስጉምቲ ከም ዝውሰድ ኣብሪሁ። ኣብ ዞባታት ማእከል፣ ደቡብን ዓንሰባን ዝርከባ 20 ኣፍረይቲ ጸባን ውጽኢት ጸባን ትካላት፣ ሚኒስትሪ ሕርሻ ብዘካየዶ ጻዕርን ምትብባዕን ዝበዝሓ ተወዳዳሪ ትሕዝቶ ዘለዎ ፍርያት ብምቕራብ፣ ነቲ ካብ ደገ ዝኣቱ ዝነበረ ክትክኣ ከም ዝበቕዓ ጠቒሱ ድማ፣ ውሑዳት ግን ብሰንኪ ዘይጽፉፍ ኣሰራርሐአን ደው ኢለን ድሕሪ ምጽናሕ፣ እቲ ዘድሊ ረቋሒታት ምስ ኣማልኣ ዳግም ከም ዝጀመራ ገሊጹ። ንድሕነት ቡቕሊ ኣሕምልትን ፍረታትን ብፍላይ ከኣ ኮሚደረ ብዝምልከት ኣቶ ተኽለኣብ፣ ኣብ ዝሓለፈ 3 ዓመታት ብጉጉይ ኣጠቓቕማ ጸረ ባልዕ መድሃኒት ዝተበከለ ኣስታት 900 ኩንታል ከም ዝተጓሕፈ፣ ምስ መሻርኽቲ ብምትሕብባር ዝተኻየደ ጎስጓስ ድማ ኣብ ኣፍልጦን ንቕሓትን ሓረስቶት እወታዊ ውጽኢት ከም ተረኽቦ ሓቢሩ። ብቕዓት ሕርሻዊ መድሃኒት ንምርግጋጽ እውን ብዕቱብ እዩ ዝስራሕ ዝበለ ኣቶ ተኽለኣብ፣ ካብ 2013 ጀሚሩ ኣብ ዝተኣትወ ኬሚካላዊ ትሕዝቶ ዘለዎ ሕርሻዊ መድሃኒት ብዝተኻየደ ቁጽጽራዊ ስርሓት፣ ናይ ተጠቃምነት ግዜኡ ዝወደቐ ኣስታት 3000 ኩንታል ምስ መሻርኽቲ ብምውሃድ ከም እተወገነ ኣነጺሩ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ መወዳእታ፣ ኣብ ዝተፈላለየ ናይ ፕላስቲክ መትሓዚ ኣብ ጎደናታት ዝሽየጥ ጸባን ውጽኢት ጸባን፣ ከምኡውን ግዜኦም ዘሕለፉ ሃለኽቲ መግብታት ኣብ ጥዕና ሃስያ ስለ ዘውርዱ፣ ሕብረተሰብ ጥንቃቐ ክገብርን ንዝምልከቶ ኣካል ክሕብርን ኣዘኻኺሩ። ኣብ ንኡስ ዞባ ሓጋዝ ብቕዓት ትምህርቲ ንምርግጋጽ ዝዓለመ ርእሰ መምህራን፣ ሱፐርቫይዘራት፣ ኣመሓደርቲ ከባብን ኮሚቴ ወለድን ዝተሳተፍዎ ዓውደ ዘተ ብ17 መጋቢት ተኻይዱ። ኣብቲ ዓውደ ዘተ ንትርጉምን ዕላማን ብቕዓት ትምህርቲ፣ ሜላታት ምሕያል ውጽኢት ትምህርቲ፣ ስነ ምምህርናዊ ኣወዳድባን ምሕያል ቁጽጽራዊ ስራሕን፣ ኣገዳስነት ምውናን ብሉጽ ቤት ትምህርትን ብሉጻት መምህራንን፣ ከምኡውን ሙያዊ ደረጃታት ንምሕያል ክግበር ዘለዎ ጻዕሪ ዝብሉ ዛዕባታት ዓሚቕ ዘተ ተኻይድሎም። ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ ዞባ ዓንሰባ መምህር ተኽለሰንበት ዘርኣይን ሱፐርቫይዘር መሰረታዊ ትምህርቲ መምህር ዓብዱ ኣዳድን ኣብ ዝሃብዎ መግለጺ፣ ኩላተን ትካላት ትምህርቲ ብቕዓቱ ዝሓለወ መስርሕ ምምሃርን ምስትምሃርን ብምትእትታው ኣብ ኩሉ መዳያት ኣርኣያ ክኾና፣ ንጥፈታት ስርሐን ብዝጭበጥ መዐቀኒ ክመዝና፣ ኮም ዘማእከለ ኣገባብ ኣመሃህራ ብምትእትታው ዝምድና ወለዲ፣ ተምሃሮን መምህራንን ክሕይላ፣ ከምኡውን ጠንቂ ምቁራጽ ተምሃሮ ብግቡእ ኣጽኒዐን ፍታሕ ከናድያሉ ጸዊዖም። ደረጃታት ብቕዓት ትምህርቲ ፈጠራውነትን ተበላሓትነትን ተምሃሮ ሐይልካ ምሁር ሕብረተሰብ ምውናን ምዃኑ ዝጠቐሰ ሓላፊ ጨንፈር ሚኒስትሪ ትምህርቲ ኣቶ ክፍላይ ዓንደሚካኤል ብወገኑ፣ ነዚ ንምስማር ኩላቶም ኣካላትን መምህራንን ብልዑል ተገዳስነት ክዓዩ፣ ንሓደስቲ መምህራን ድማ ከተባብዑን ክድግፉን ኣተሓሳሲቦም። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተክለሃይማኖት ሙሳኤል ድማ፣ ምዕሩይን ውሁድን ኣገልግሎት ትምህርቲ ብምርግጋጽ፣ ተወዳደርቲ ተምሃሮ ንምፍራይ መምህራንን ወለድን ናይ ሓባር ርድኢት ብምጥራይ ልዑል ጻዕሪ ከካይዱ፣ ካብቲ ዓውደ ዘተ ዝርከብ ሓሳባት ድማ ከከም ኣገዳስነቱ ኣብ ግብሪ ክትርጎም ኣዘኻኺሮም። ተሳተፍቲ ብወገኖም ዝቐረበ ሓሳባት ኣብ መስርሕ ምምሃርን ምስትምሃርን ከጓንፍ ዝጸንሐ ጸገማት ከወግድ ዘለዎም ጽኑዕ እምነት ብምግላጽ፣ ቀጽረት ዘይብለን ኣብያተ ትምህርቲ ቆላሕታ ክግበረለን፣ ንሓደስቲ መምህራን ድማ ቀጻሊ ስልጠና ክወሃብ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ንኡስ ዞባ ሓጋዝ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 37 ኣብያተ ትምህርቲ ከምኡውን ሰለስተ ናይ መደብ ዓረዮት ነቑጣታት ኣለዋ። ኣብ ንኡስ ዞባ ተሰነይ ኣፍልጦ መንእሰያት ኣብ ሕጊ ንምሕያልን ሳዕቤናት መመላኽዒ ክሬማት ንምብራህን ዘተኮረ ኣስተምህሮታት ንተምሃሮ ማእከላይን ካልኣይን ደረጃ ተዋሂቦም። ኣዛዚ መደበር ፖሊስ እቲ ንኡስ ዞባ ካፒቴን እስቲፋኖስ ኪዳነ ብዝሃቦ ሓበሬታ፣ ብመንእሰያት ዝዝውተሩ ገበናትን በደላትን ድሕሪ ምዝርዛር፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንሕጊ ብግቡእ ክፈልጥዎን ብቕኑዕ ስነ ምግባር ክመላለሱን ኣዘኻኺሮም። እዚ ከምዚ ኢሉ እንከሎ፣ ሓላፊ ህዝባዊ ጥዕና ዶክተር ዓወት መብራህቱ፣ ንባህርያዊ መልክዕ ደቂ ኣንስትዮ ዝድውን፣ ካብኡ ሓሊፉ ድማ ጠንቂ ዝተፈላለዩ ሕማማት ቆርበትን ነባሪ በሰላን ዝኸውን ዘሎ መመላኽዒ ክሬማት ዝምልከት ሰፊሕ መብርሂ ሂቡ። ሓደ ካብ ቀንዲ ምኽንያታት ምጥቃም ክሬም ጽልዋ መዘና ምዃኑ ዝጠቐሰ ዶክተር ዓወት፣ እቲ ዝዝውተር ዘሎ ክሬማት ዓይነቱ፣ ቀመማዊ ትሕዝትኡን ምንጩን ዘይተረጋገጸ፣ ዕሹግን ብስፍሪ ዝሽየጥ ዘይተዓሸገን ከም ዘጠቓልል ብምጥቃስ፣ ሳዕቤኑ እናገደደ ይመጽእ ስለ ዘሎ፣ ደቂ ኣንስትዮ ብንቕሓት ከወግድኦ ሞያዊ ምኽሩ ለጊሱ። መመላኽዒ ክሬማት ኣብ ሰለስተ ማለት ናይ ገጽ፣ ጸጉርን ምሉእ ሰብነትን ከም ዝኽፈል ጠቒሱ ድማ፣ ብዘይካቲ ኣብ ቁጠባ ስድራ ቤታት ዘውርዶ ክሳራ፣ ኣብ ጥዕና ተጠቀምቲ ቅጽበታውን ሕዱርን ሕማማትን በሰላን የስዕብ ከም ዘሎ ብምሕባር፣ መንእሰያት ደቂ ኣንስትዮ ብሓፈሻ፣ ወለዲ ድማ ብቐንዱ ዕምቆት ሳዕቤናቱ ክርድኡን ከወግድዎን ተላብዮም። ተሳተፍቲ ብግዲኦም ንቕሓትን ኣፍልጦን ንምስራጽ ተመሳሳሊ ኣስተምህሮ ብስፍሓት ክወሃብን ቀጻሊ ጎስጓስ ክካየድን ሓቲቶም። ኣብ ንኡስ ዞባ ላዕላይ ጋሽ ቁጽሪ ተምሃሮ ኣብ ዓመተ ትምህርቲ 2021/2022 ምስ ቅድሚኡ ዝነበረ ዓመተ ትምህርቲ ብምንጽጻር ብ13 ሚእታዊት ከም ዝዓበየ ንጥፈታት ትምህርቲ እቲ ንኡስ ዞባ ንምግምጋም ኣብ ዝተገብረ ኣኼባ ተሓቢሩ። ኣብታ ኣኼባ ርእሰ መምህራን ኣብ ዘቕረብዎ ጸብጻብ፣ ቁጽሪ ተምሃሮ ብሓፈሻ ዕብየት እኳ እንተመዝገበ፣ ኣብ ብቕዓት ግና ገና ሓያል ጻዕሪ ከም ዘድሊ ብምግላጽ፣ ዘይምኽንያታዊ ምቁራጽ ተምሃሮ ንምግታእ ዝተወሃሃደ ጻዕሪ ክግበር፣ ኣብ መስርሕ ምምሃርን ምስትምሃርን ተጽዕኖ ዝፈጥሩ ዘለዉ መሰረታውያን ሕጽረታት ድማ ፍታሕ ክናደየሎም ኣተሓሳሲቦም። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሓመድ ኣልሓሰን ኣብ ዝሃቦ ሓበሬታ፣ ኣብ 23 ምምሕዳራት ከባቢ 47 ትካላት ትምህርቲ ከም ዘለዋ፣ ካብዚኣተን እተን 24 ኣብ ዘይምቹእ ግዝያዊ መምሃሪ ኣገልግሎት ዝህባ ምዃነን ጠቒሱ፣ ኣብዚ ዓመተ ትምህርቲ እዚ ብጠቕላላ ልዕሊ 22,500 ተምሃሮ ከም ዘለዋ ኣረዲኡ። ሓላፊ መደብ ትምህርቲ ንዓበይቲ መምህር ናትናኤል ዮናስ ብወገኑ፣ ብዝተፈላለየ ምኽንያት ስሩዕ ናይ ትምህርቲ ዕድል ዘይረኸቡ ዜጋታት መሃይምነት ኣጥፊኦም ምስ መዛንኦም ዝመዓራረይሉ ዕድል ንምፍጣር 47 ነቑጣታት ተኸፊተን ንልዕሊ 3300 ዜጋታት ኣገልግሎት ይህባ ከም ዘለዋ ሓቢሮም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስን ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂምን ብወገኖም፣ ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ንምቅላል ዝውሰዱ ተበግሶን ብቕዓት ተምሃሮ ንምምሕያሽ ዝትግበሩ መደባትን ብዘይ ንቑሕ ተሳትፎ ሕብረተሰብ ክዕወቱ ስለ ዘይክእሉ፣ ሕብረተሰብ ተርኡ ክዓዝዝ ኣተሓሳሲቦም። ቤት ጽሕፈት ኣብያተ ትምህርቲ ንኡስ ዞባ ባጽዕ ምስ ምምሕዳር ከተማ ባጽዕ ብምትሕብባር፣ ኣብ ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2020/21 ልዑል ነጥቢ ንዘመዝገቡ 17 ደቂ ኣንስትዮ ዝርከቦም 48 ብሉጻት ተምሃሮ ሸሊሙ። ብ18 መጋቢት ኣብ ዝተኻየደ ስነ ስርዓት፣ ሓላፊ ኣብያተ ትምህርቲ ንኡስ ዞባ መምህር እስማዒል ሳልሕ፣ ተሸለምቲ ካብ ሸውዓተ ናይ ማእከላይ ደረጃ ኣብያተ ትምህርቲ ዝተዋጽኡ ምዃኖም ብምጥቃስ፣ ኣብ ጉዕዞ ትምህርቶም ዝሕግዞም ናውቲ ትምህርቲ ከም ተዓደሎም ሓቢሮም። ተሸለምቲ ሕልፊ መዛንኦም ስለ ዝጸዓሩን ግቡእ ምክትታል ወለድን መምህራንን ስለ ዘይተፈልዮምን ንሽልማት ከም ዝበቕዑ ዝሓበረ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ድማ፣ ብሉጽ ውጽኢት ናይ ዘመዝግባ ዘለዋ ደቂ ኣንስትዮ ቁጽሪ እናበረኸ ምምጽኡ መርኣያ ተወዳዳርነተን ከም ዝኾነ ገሊጹ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብወገኑ፣ ብሉጽ ነጥቢ ንዘመዝገቡ ተምሃሮ ምትብባዕ ልዑል ፍናንን ቅዱስ ቅንእን ዘሕድር ከም ዝኾነ ብምጥቃስ፣ ብሉጻትን ተወዳደርትን ተምሃሮ ንምፍራይ ኣብ ዝግበር ጻዕሪ ምትሕብባር ምምሕዳር ከተማ ከም ዘይፍለዮም ኣረጋጊጹ። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። ፕሬዚደንት ዩክሬን ቮሎዲሚር ዘለንስኪ ኣብ መንጎ ሃገሩን ሩስያን ተወሊዑ ዘሎ ወተሃደራዊ ረጽሚ ንምህዳእ ህጹጽ ዘተ ክካየድ ናብ ሩስያ ጻውዒት ኣቕሪቡ። ፕሬዚደንት ዘለንስኪ ሎሚ 19 መጋቢት ኣብ ዘመሓላለፎ መልእኽቲ፣ እቲ 24 መዓልታት ኣቑጺሩ ዘሎ ውግእ ከቢድ ሰብኣውን ንዋታውን ክሳራ የውርድ ከም ዘሎ ብምሕባር፣ መፍትሒኡ ዲፕሎማስያዊ ዘተ ጥራይ ምዃኑ ኣረዲኡ። ይኹን እምበር፣ ነዚ ሓድሽ ናይ ዘተ ጻውዒት ብዝምልከት ብወገን ሩስያ ዝተዋህበ ምላሽ ዛጊት የልቦን። ሩስያ እቲ ቅልውላው ብዘተ ክፍታሕ ቅርብቲ ከም ዘላ ክትሕብር ጸኒሓ እያ። ነቲ ወተሃደራዊ ረጽሚ ንምህዳእ ኣቐዲሙ ኣብ መንጎ ላዕለዎት ሰብ መዚ ሩስያን ዩክሬንን ዝተኻየደ ናይ ኣርባዕተ ዙርያታት ርክብ ዝጥቀስ ፍረ ከም ዘይተረኽቦ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ፕሬዚደንት ኣሜሪካ ጆ ባይደንን ፕሬዚደንት ቻይና ሺ ጂንፒንግን ትማሊ 18 መጋቢት ብቐንዱ ኣብ ኲናት ዩክሬን ዘተኮረ ናይ ቴሌፎን ርክብ ኣካይዶም። እቲ ርክብ ብጠለብ ፕሬዚደንት ባይደን ከም ዝተኻየደ ማዕከናት ዜና ኣቃሊሐን። ፕሬዚደንት ባይደን ኣብ ኲናት ዩክሬን ቻይና ንሩስያ ንምድጋፍ ዝኾነ ዓይነት ስጉምቲ ከይትወስድ ከም እተማሕጸኖ ኣፈኛ መንግስቲ ኣሜሪካ ኣብ ዝሃቦ መግለጺ ሓቢሩ። ፕሬዚደንት ፒንግ ብወገኑ፣ ጸጥታን ምዕባለን ዓለምና ከቢድ ብድሆ ገጢምዎ ከም ዘሎ ብምጥቃስ፣ ቻይናን ኣሜሪካን ከም ቀወምቲ ኣባላት ባይቶ ጸጥታን ብቁጠባ ዝበልጸጋ ሃገራትን መጠን፣ ክልተኣዊ ዝምድነአን ምጥዓይ ጥራይ ዘይኮነ፣ ዓለማዊ ሰላምን ብልጽግናን ንምርግጋጽ መሪሕ ተራ ክጻወታ ከም ዝግባእ ኣስሚሩሉ። ካብ ኲናት ዩክሬን ዝረብሕ ከም ዘየለ ዝገለጸ ፕሬዚደንት ፒንግ፣ ኩሎም ወገናት ነቲ ኣብ መንጎ ሩስያን ዩክሬንን ተበጋጊሱ ዘሎ ዲፕሎማስያዊ ዘተ ክድግፉ ጸዊዑ ኣሎ። ኲናት ዩክሬን ብዲፕሎማስያዊ ዘተ ንምፍታሕ ዝተኻየደ ተኸታታሊ ዘተ፣ ከምኡ እውን ኣብ ቱርኪ ዝተኻየደ ናይ ደረጃ ሚኒስተራት ጉዳያት ወጻኢ ርክብ ፍረ ከም ዘይተረኽቦ ዝሕብሩ ጸብጻባት፣ ሃገራት ምዕራብ ኣብ ልዕሊ ሩስያ ዝወሰንኦ በይናዊ እገዳን ንዩክሬን ዝገብርኦ ዘለዋ ኩሉ መዳያዊ ደገፍን ነቲ ኲናት መሊሱ የጓሃህሮ ከም ዘሎ እዮም ዝገልጹ። ካብ 24 ለካቲት ጀሚሩ ብዝቕጽል ዘሎ ኲናት ዩክሬን ከቢድ ሰብኣውን ንዋታውን ዕንወት ይወርድ ከም ዘሎ እዩ ዝግለጽ። ሃገራት ምዕራብ ንሕጋዊ ጠለባት ኢራን ከኽብራ ሩስያ ትማሊ 18 መጋቢት ጸዊዓ። ኢራን ኣብ ልዕሊኣ ጸኒዑ ዘሎ እገዳ ክለዓል ኣብ ኦስትርያ ክካየድ ኣብ ዝጸንሐ ኣኼባታት ክትጽውዕ ምጽንሓ ዝፍለጥ እዩ። ይኹን እምበር፣ ኣብ ኒኩለሳዊ ስምምዕ ኢራን ዝኸተማ ሃገራት ምዕራብ ነቲ ጠለባት ካብ ምትግባር ከም ዝበኾራ እዮም ሰብ መዚ ኢራን ዝወቕሱ። ሩስያ ጠለባት ኢራን ምስ ዝኽበር፣ ትግባረ ናይቲ ኣብ 2015 ዓመተ ምህረት ዝተበጽሐ ኒኩለሳዊ ስምምዕ ክረጋገጽ ከም ዝኽእል እያ ኣሚታ ዘላ። ይኹን እምበር፣ ሩስያ ትግባረ ናይቲ ስምምዕ ምስ ኢራን ንዝጸንሓ ኩሉ መዳያዊ ዝምድና ዝሃሲ እንተኾይኑ ከም ዘይትቕበሎ ከም ዝሓበረት ዝዝከር እዩ። ንትግባረ እቲ ስምምዕ ብዝምልከት ኣብ ኦስትርያዊት ከተማ ቪየና ክካየድ ዝጸንሐ ዝርርብ ተወንዚፉ ከም ዘሎ ይግለጽ። ኣብ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ በይናዊ እገዳ ብምጽዳቕ ንትግባሪኡ ከም ዘደናጎየቶ እዩ ዝጥቀስ። ኣብ ኖርወይ ኣብ ዝካየድ ዘሎ ዓመታዊ ወተሃደራዊ ልምምድ ኣባል ሃገራት ኪዳን ሰሜን ኣትላንቲክ ማለት ኔቶ ትሳተፍ ምንባራ ዝተገልጸት ወተሃደራዊት ነፋሪት ኣሜሪካ ተሓምሺሻ። በቲ ትማሊ 18 መጋቢት ዘጋጠመ ሓደጋ ብውሕዱ ኣርባዕተ ወተሃደራት ኣሜሪካ ከም ዝሞቱ እዩ ዝቃላሕ ዘሎ። ጠንቂ እቲ ሓደጋ ኣብቲ ከባቢ ዝነበረ ሕማቕ ኩነታት ኣየር ክኸውን ከም ዝኽእል ግምታት ሰብ መዚ ኖርወይ ኣሎ። ኣብዚ ካብ 14 መጋቢት ጀሚሩ ክሳብ ፈለማ ዝመጽእ ወርሒ ሚያዝያ ዝካየድ ዘሎ ወተሃደራዊ ልምምድ ኔቶ ልዕሊ 30,000 ኣባላት ሰራዊት የሳትፍ ከም ዘሎ ጸብጻባት ሓቢሮም። ኣባላት ኔቶ ዘይኮና ፊንላንድን ሽወደንን እውን ኣብዚ ልምምድ ይሳትፋ ከም ዘለዋ ይግለጽ ኣሎ። ፕሬዚደንት ሶርያ ባሻር ኣልኣሳድ ትማሊ 18 መጋቢት ኣብ ሕቡራት ኢማራት ዓረብ ዑደት ብምፍጻም ምስ ወራሲ ዓራት ሼክ መሓመድ ቢን ዛይድ ኣልናህያን ካልኦት ላዕለዎት ሰብ መዚ እታ ሃገርን ርክባት ኣካይዱ። ሕቡራት ኢማራት ዓረብ ዝምድና ምስ ሶርያ ብምድልዳል ኣብ መንጎአን ዝግበር ምትሕብባር ንምዕዛዝ ክትሰርሕ ድሌት ከም ዘለዋ ሼክ መሓመድ ቢን ዛይድ ኣልናህያን ኣብቲ ምስ ፕሬዚደንት ኣልኣሳድ ዝገበሮ ርክብ ኣረጋጊጾም። ሼክ መሓመድ ብተወሳኺ ሶርያ ካብ መሰረታውያን ዓንድታት ምርግጋጽ ጸጥታ ሃገራት ዓረብ ምዃና ገሊጹ ኣሎ። ፕሬዚደንት ባሻር ኣብዚ ድሕርቲ ኣብ 2011 ዓመተ ምህረት ዝተወልዐ ግጭት ሶርያ ዘካየዶ ናይ ፈለማ ምብጻሕ ምስ ኣመሓዳር ዱበይ ሼክ መሓመድ ቢን ራሽድ ኣልመክቱም ተራኺቡ ኣብ ምዕዛዝ ክልተኣዊ ዝምድናታት ከም ተዘራረቡ እውን ተሓቢሮም። ዑደት ፕሬዚደንት ኣልኣሳድ ኣብ ሕቡራት ኢማራት ዓረብ ሃገራት ዓረብ ምስ ሶርያ ዘለወን ዝምድና ንምምሕያሽ ንዘካይድኦ ዘለዋ ዲፕሎማስያዊ ምንቅስቓስ ዘርኢ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ። ንጉስ ዓብዱላህ ናይ ዮርዳኖስ ኣብ ዝሓለፈ ዓመት ምስ ፕሬዚደንት ኣልኣሳድ ናይ ቴሌፎን ርክብ ብምክያድ ክልተኣዊ ዝምድና ንምምሕያሽ ብወገን ሃገሩ ንዘሎ ቅሩብነት ምርግጋጹ ዝዝከር እዩ። እንተኾነ ግን ኣሜሪካ መሻርክቲ ሃገራት ዓረብ ምስ መንግስቲ ሶርያ ዘለዎን ዝምድና ንምምሕያሹ ንዝወስዶ ዲፕሎማስያዊ ስጉምቲ ብትሪ ክትቃወሞ ምጽንሓ እዩ ዝሕበር። ክቡራትን ክቡራንን ዜናታት ንምዛም ኣርእስተ ዜና ክደግመልኩም። ሚኒስትሪ ሕርሻ ድሕነት ምግቢ ንምርጋጽ ዕቱብ ቁጽጽራዊ ስራሕ የሰላስል ኣሎ። ኣብ ንኡስ ዞባ ሓጋዝ ብቕዓት ትምህርቲ ንምርጋጽ ዓውደ ዘተ ተኻይዱ። ኣብ ተሰነይ ንተምሃሮ ኣብ ምክልኻል ገበንን ሳዕቤናት መመላኽዒ ክሬማትን ዘተኮረ ኣስተምህሮታት ተዋሂቡ። ፕሬዚደንት ዩክሬን ኣብ መንጎ ሃገሩን ሩስያን ህጹጽ ዘተ ክካየድ ጸዊዑ። ፕሬዚደንትታት ኣሜሪካን ቻይናን ኣብ ኲናት ዩክሬን ዘተኮረ ናይ ቴሌፎን ርክብ ኣካይዶም። ሃገራት ምዕራብ ንሕጋዊ ጠለባት ኢራን ከኽብራ ሩስያ ተማሕጺና። እምበኣርከስ ክቡራትን ክቡራንን ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።